ንኹልኹም ማለት እዩ ፀሓይ ንፋስ ከይበልኩም ኣብዚ ካብዚ ንላዕለ ሓጎስ ኣስተማቂረ ይፈልጥኒ። ስለዚ ንኹልኻ ህዝቢ ኤርትራ ንኹልኹም ኣብዚ ተረኺብኩም ዘለኹም እቲ ናያትኩም ሓጎስ ናተይ ሓጎስ እዩ። እቲ ናተይ ሓጎስ ከዓ ናትኩም ሓጎስ እዩ ሞ የቐኒየለይ
መፀ ኸዓ መፀ መፀ ቢንያም ግርማይ መፀ ጎብለል ቀጠልያ ጻትንጻዘድ መፀ ኸዓ መፀ መፀ ኸዓ መፀ መፀ ጎብለል ቀጠልያ ጻትንጻዘድ መፀ ኸዓ መፀ መፀ ኸዓ መፀ መፀ ቢንያም ግርማይ መፀ ጎብለል ቀጠልያ ጻትንጻዘድ መፀ ኸዓ መፀ መፀ ኸዓ መፀ መፀ ጎብለል ቀጠልያ ጻትንጻዘድ መፀ ናይ ብሓቂ ብንያም ሓውና ከወሪዕኻ ዘኹርዓኻ ናኢኻ እሞ እንቋዕ ሓጐሰካ እግዚኣብሔር ኣምላኽ ብርክኻ የፅንዓልና እንዳበልና ከምዚ ትርእይዎ ዘለኹም ሰንበትና ከምዚ ጌርና ኣብዒልናሉ ማለት እዩ። ፅቡቅ ዝኾነን መዓልቲ ከዓ ደስታ መዓልቲ ማለት እዩ። ውዒልና በቲ ሽፎና ገለመለ ቀጠልያና ኮይና ቀጠልያና ኣብዛ ዓድና ኣትያትልና ላ እግዚኣብሔር ኣምላኽ ለምለም ይግበረልና። እስኪ ዝወርሒ 7224 ፍሊት ኣበቃ ረዛን ዝኾነት ዓመት ያሞ ክብራት ኣሕዋተይ ንዚ እንቋዕ ኣርኣየና ለምለምን ሰላምን ይግበረልና እግዚኣብሔር ኣምላኽ። ብዘይካሰሰናይን ፀፅቡቕን ሕማቕ ነገር ኣየርእየና። ንኩላትና ንሃገርና ንኩሉ ኣፍሪቃ ሙሉእ ንኩሉ ሰብሲ ብሓጎስን ብደስታን የንብረልና እግዚኣብሔር ኣምላኽ። ቢናሓውና ኸዓ እንቋዕ እዚ ኣርኣየካ ኮንጉራ ኮንጉራ ከመይኣ ዘላ ማለት እዩ። እምበር ሕጂ እዛ ተወርታና ክንቆልሳ ኢና ባርኹ ዋስኪ ብስምኩም ብርክ ከብልዋ ንዚ ሓውና ከዓ ምርቕ ኣብልዎ እንቋዕ ፈፀመካ እንቋዕ እዚ የርእየካ ንብለለና ኮንጉራ እንቋዕ ኣርእየና ዮሃና እንቋዕ ነዚ ኣርእየና ክቡራት ኣሕዋተይ። እንደገና ከዓ ኩላትና ክቡራት ኣሕዋተይ ንሱ ሃገሩን ብሙሉእ ኣፍሪቃን እንዲዩ ኣፀዊዕዎ ዘሎም ብሓይሊ እግዚኣብሄር ንሕና ከዓ ሳፖርት ክንገብሮ ክንክእል ኣለና። ኣነ ሕጂ እዛ ንእሽተይ እዚኣ ንዕኡ ዘይትበቅዕ ገይርም ሓጎሰ ይገልፅ ኣለኹ። ንዓይ ዝተሰማዓኒ ደስ ዝበለኒ ንክትገልፆ ንብንያም ዋላ ሓንቲ ኣይትኽእል እንዲኻ ግን ብሓፈሻ እቲ ንዓኻ ተሰምዐካ ስምዒትካ ይገልፅ ኣለኹ ምሳኹም ኮይኖ ማለት እዩ። ኣብ ሙሉእ ማስሜዳታት ኮይና ከዓ ኣብ ጎን ከም ዘለና ሳፖርቲ ክንገብሮ ክንክእል ኣለና። እቶም ኣብ መስሜዳ ንነጥፍ ዘለና ብዓቕምና ዋላ ክዳና ቀያይርና ድዩ እንቋዕ ሓጎሰካ ክንብሎ ክንክእል ኣለና። ዋላ ከምዚ ገይረ ዘለኹ ጌርካ ድዩ ክትገብሮ ንኽእል ኢና። እቶም ዘይነጥፍ ከዓ በቃ ኣብትናቱ እንዳኸድና እንቋዕ ሓጎሰካ እንቋዓ ዘይርአካ ኣብ ዝተፈላለየ ሲ ሳፖርት ክንገብሮ ክንክእል ኣለና። ክቡራት ኣሕዋተይ ከምትርእይዋ ዘለኹም ቶርታና ከዓ ንዚ ትመስል። ኣብ ርእሲ እንታይ ዝበሃላ ሲ ፀቢቓ ብጣዕሚ ፀቢቓ ዘፀበቓ ምክንያት ከዓ ከምትርእይዎ ዘለኹም ኩሉ ግዜ ደስ ኢልካ ተሓጒስካ ተሰርሑቶ ኮይንካ ከዓ ጠፍኢኩም ደናዕኹም ክቡራት ኣሕዋተይ ናይ ብሓቂ ደስ ዝብለካ ከምዚ ትርእይዋ ዘለኹም ሞ ንቐደም በሉ ብሲም ብንያም እንዳበልክእን ላይክ ከዓ ግበሩ ላይክ ከይተውሕድሉ ኩላትኩም ክቡራት ኣሕዋተይ እዚ ቪድዮ ትርእይዎ ዘለኹም ላይክ እንዳገበርኩም ንዚ ሓጎስ እዚ እንቋዕ ርእየና። ካብዚ ኣቢልና ዝቐነና ንዓኡ ኩሉ ቅይር ይረቢሉ እግዚኣብሔር ኣምላኽ ንዚ ሓጎስ እዚ እንቋዕ ኣርኣየና። ንቐደም በሉ ንስኹም ባርኽዋ ንስኹም ጣዕሚ ዋስከ ክቡራት ኣሕዋተይ ንዚኣ ትመስል ተወርታና ክነግረኩም ኣይክእልን እየ። ኣዝያ ጥዕምቲ ዝኾነት ቶርታ ከዓ ኮይና ማለት እዩ። ጥዕምቲ ዘግበረ ከዓ ኩሉ ግዜ ኣብ ሓጎስካ ተብለት ኮይንካ ጥዑሚ ማለት እዩ። ሰናይን ጥዑምን ዝኾነልካ እሞ ብጣዕሚ ፅብቕቲ ዝኾነት ቶርታ ኮይና ኣላ።